ሰላም ሰላም ፋሚሊ፣ እንታይ ኢና ንሰምዕ ዘለና? ክወፅእ ዶ? ኣቅዶ። ነዞም ብባሕሪ ዝመፁ ዘለዉ፣ ብመትረብ እንግሊዝ ገይሮም ካብ ፈረንሳ ዝመፁ ዘለዉ ሰባት ክትኣስሮም ጀሚራ ኣላ፣ ክእሰሩ ጀሚሮም ኣለዉ። እዚ ፍሉጣት ሰባት ዶ፣ ጸለውቲ ዝኾኑ ሰባት ዶ፣ እንታይ ኮይኖም እዮም ጸለውቲ ክኾኑ ክኢሎም? እንታይ ኮይኖም እዮም ፍሉጣት ኮይኖም? ኣልኪሮስ ኣስፍሃ ትፈልጦም እኮ። እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ናፍቆት ማዕዶ ኣሰላቺና ዶ? ናፍቆት ማዕዶ ኣዳኺሙና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? ኣሰላቺና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? ኣዳኺሙና ዶ? ዓዲ ኮትያዴ ከሓንዮትያዴ ዓዲ ኮትያዴ ከሓንዮትያዴ ዓዲ ኮትያዴ ከሓንዮትያዴ። ብመጀመርታ ግና እንኳዕ ሎና ሳሚ ሪኣክት ዩቲዩብ ቻናል ብሰላም መጻኹም። ቤተሰብ ክብል ይደሊ። ኩለኹም ናዚ ቻናል እዚ ቤተሰብ ኣባል ስለ ትኾንለኹም ካብ ልቢ እየ ለመስግን። ሎማዓንቲ ለለ ሓድሽ ዜና ኣለኒ። እሱ ድማ 1000 ሰብስክራይበር ስለ ልመላእና ካብ ልበይ ብጣዕሚ እየ ከመስግን ልደሊ። ኩለኹም ላይክ፣ ሼር፣ ሰብስክራይብ ስለ ትገብሩ ኣለኹም ካብ ልበይ ኸዝለ የመስግን ማለት እዩ። ዳይላ ቪድዮታትና ንቐጽል። ኦኬ ፋሚሊ፣ በቲ ፈላማይ ቪድዮና ንቐጽል ኣለና። ሰናይ ምክትታል። ኣብ ደገ ማለት ኣብ ካልእ ሃገር ስለ ዘለኻ ጥራይ ኣይኮን፣ ዋላ እውን ብመገሻ እንድሕር ገሻሲ ኣስመራ እንድሕር ኮንካ ኣብ ዋረንቱ ድዩ ዋላ ኣብቲ ከባቢኡ ሓደ ሰሙን ብዝኾነ ብስራሕ ዋላ ኹን ዋላ እንተገሽካ እታ ገዛኻ ገዛኻ እያ። ገዛኻ ስትናፍቓ ሓፈሽኡ እቲ ካብ ገዛኻ ምውፃእ ኣይጥዕምን ምዃኑ እቲ እዋን ብልክዕ እንድሕር ተንብቦ ኣለኻ፣ ዝረኣኻዮ ምዕላል ማለት እዩ። ኣብዚ ኣንጎሎ ዝረኣኽዋ ክዕለካ ክእል እየ። ከይረኣኹ ግን ከጉድል ይኽእል ክውስኽ ይኽእል። እዚ ዝብለካ ኣለኹ ከዓ እዋን እንድሕር ብልክዕ እንድሕር ተንብብ ኮንካ ትዕዘብ እንድሕር ኮንካ ክትህልዎ ይቐለካ እዩ። ሰብ ምውላድ ምዝማድ እዚ እውን ከምቲ ዓንተይ ዝበልናዮ እቲ ብዛዕባ ውልቃውነት ምሕሳብ ገዲፍካሲ ብዛዕባ ካልኦት ሰባት ምሕላፍ ብልጭኡ ከዓ ኣብ ሰባት ዝፀንሓካ እዩ። ኣዚኻ ምቕሉል ኢኻ ደሓን ሕራይ። ኖ ኖ፣ ምቕላል ዘይኮነሲ እንታይ ትደርፍ ኢልካኒ ዝደርፎ ክነግር ፀኒሐ። እንታይ ትፃወት ኢልካኒ ግን ሃንድራ ኢለ ኣትወኒ። በዓልቲ ሓዳር ገለ ኢለ ከመይ ይመስለካ ኢለ። ኣነሲ ዝመስለኒ እንተዝህልወኒ ነይሩ ከምዚ ኢኺ ምበልኩ። ዝመስለኒ ይብለይ ገለ ይብለይ በዓልቲ ሓዳር ኢኺ። ስትሬት ኮሽን። ኣብኡ ነይሮም ከዓ እንታይ ኤፍሬም ሓዳር ዘይብላ ኩላትና ተኣኪብና ኣብዚ ይብለኒ ማለት እቲ ሓደ። ወይለይ ኩሎም ንዓ ደሊኹም እዮም መፂኦም ኢለ። እወ። ድሕሪ መጨረሻ እዞም ኩሎም ሰባት ሓዳር የብለይን ኢሉ። እዞም ኩሎም ሰባት ኣብዚ ተኣጂሎም 10 ግዜ ቡና ካብ ተቐጥቅጢ ሓደ ሒዝኩም ዝብል ዘይትዕድል ኢለ። ንመን ኢኻ እሞ ክትርዑ መርዓ ኣብዚ ዝብለኒ ሰዓት? እንታይ እሞ ሰብ ኣፈ የብለይ። ንኩሎም ነይኣቶም። ከምኡ ከይበሃል ገለ ኢለ ኣነ ከዓ ገለ ኢለ። እዚ ዶክተር እዩ። ዶክተር ኢኻ ናይ ብሓቂ። ኣብ ኣስመራ ዶክተር እዩ። ዶክተሬት ተመሪቑ ዝመፀሉስ ዶክተር እዩ፣ በዓል ዲግሪ እዩ። ተሓኪም ኣብኡ ዘለዉ ማለት እዩ። ብግሉፅነት እኳ ዝምረፁ ሰባት እዮም ማለት እዩ። ኣነ ዘለኹ ድኻ ናይ ኣፍልጦን ድኻ ናይ ፍላይ። ዋ፣ ስምዐ እስኪ እዚ ኢንጂነሪንግ ክንደይ በፂሐ ገለ? 11። ዋይ፣ 11 ወዲእክያ? ኖ፣ ኖ፣ ጅምር ከብሎ ከለኹ መፅያ ኢላትኒ። ዋ፣ ሓቂ ክንደይ ክደኣ? ሓቂ ኸ ገለ ኢላ። ይሄ ገለ ሳይኮሜትሪ እንዲኹም ኣብዚሕኩምላ። ኣነ ኸዓ ማለት እዩ። ጓል ሓወቦይ ብዙሕ ኣወዳት ምስ ረኣየት ንሳ ግን ንኩሎም ንዒቓቶም ማለት እዩ። ክንደይ ከ ኢኺ ተማሂርኪ? 10 ወዲአ፣ 11 ገዲፈ እየ መፅየ። ሳይኮሜትሪ ኢኹም ኣብዚሕኩምላ ኢለ። ስለምንታይ? ዋ፣ ምርጫ በዚሕዋ እያ እዛ ሰብ እዚኣ ዝምረፅ ጠፊዋ እምበር ከምዚ ይኮነ። ኖ፣ ኖ፣ ኣነ ዝደልዮ ሰብ ከመይ ከ ትደሊ ኢልናያ። ቀይሕ፣ ከደራይ፣ ከንፈሩ ፅልም ዝበለ፣ ከደራይ እንተኮይኑ ደኣ ከንፈሩ ክፅልም እዩ፣ እንታይ ክቐይሕ ደልያ ማለት መኣስ ለምፂ ኣለዎ ኢለ። ዋላ ትማራፃ ዶ ሕማቕ ኣለኺ፣ ፀጉሪ ፍርዝ ዝበለ፣ እዚ ጭሕምኻ ኦ ዝገብሮ ኢላት። ዋ፣ እዛ ሰብ እዚ እምሮ ደይ ትመርፅን እያ ገለ ኢለ። ድሕሪኡ ድማ ተኽለ ቁመንኡ ስፖርት ዝፈቱ ኣብ ኣፍ ልቢ ፀጉሪ ዘለዎ ካ በለትኒ። ዋ፣ ናብ ፀጉሪ እውን ከይዳ። እወ፣ በቃ ንታሕቲ ከይትወርድዎ ከለኺ ኢለ። መጨረሻ ማለት። ኣብኡ እሞ ደው በሊ፣ ንታሕቲ ገፅ ከይትብፅሒ። ካብ ኣፍ ልቢ እኒኦ ሳይቲ ትበሊ። ቁሩብ ደው በሊ። ካልእ ከይተምፀልና። ዋ፣ ቀሊል ነገር ኣይኮነ። ወዲ ሰብ እዚ ደሓን፣ ደሓን፣ ካብ ኣፍ ልቢ ትውረድ እዩ። እቲ ጸጉሪ ምስ በጻሕካ ደውለኒ። ከቢድ እዩ ቤተሰብ፣ ያው፣ ናብ ጓላትና ምርጫ፣ ያው፣ ካብ መዓልቲ ናብ መዓልቲ እናወሰኸ እዩ ዝኸድ ኣሎ። መስፈርተን እናብዝሓ እየን ዝኸዳ ኣለዋ። ያው፣ ምቕናስ የድልየኒ እዩ። ያው፣ ኩሉ ለማልእ ወዲ ኣየግናይ። ኣነ ወዲ ተባዕታይ ኢለ ኩሉ ልተማልእ ጓል ስለ ለይነግኒ ማለት እዩ። ንቐጽል ፋሚሊ። ሸለቅ ሕቶ ትሕተትኻ። ኣብቲ ቅድሚኡ መጺኻ ጠጠው ትብል፣ ንሳ ኣምላካ ከምዚ ኢሉ ይጸንሓካ። እሞ ስለምንታይ ንሕና ቴሌፎን ሒዝካ ኪድ ንብል ኣለና ምስ መድህን? ናበይ? ናብ ሰማይ እንታይ ኣሎ ከረጋግጽ ኣለዎ ሰብ ተሪኽና፣ እቲ ሓቅስ ክነግር ኣሎ። ሓደ ሰብ ኣነ ከማይ ኢለ ቅድሚ ሕጂ 2016 ተዛሪበ ነዛ ሓደ ዓርኪ። እንታይ? ቅድሚኡ ዝመተስ ቴሌፎን ሒዘ ይኸይድ። ቴሌፎን ሒዘ ይኸይድ ናብ ሰማይ። ሽዑ ክንደዋወል? ንሳ እንድያ፣ ንሳ እኮ እያ እታ መኽሰብ፣ እንታይ ኣሎ ብላዕሊ? ከመይ ጌርካ? ረንዶ፣ ኣየር ከማን ተሒዝካ፣ ኣየር ተበጺሕካ፣ ላዕሊ ተበጺሕካ፣ ኣየር ኣንቲ ናይ ኣየር ኣይኮነን፣ ክንደይ ፈንታዚ እዩ ዘሎ፣ ክንደይ ፊልም እዩ ዘሎ፣ ክንደይ ፊልም፣ ክንደይ ፈንታዚ እዩ ዘሎ ብዛ ዓለም እዚ። ናይ ኮሚክ ኮይኖም እኮ፣ ቴሌፎን ሒዙ ብላዕሊ እንተኾይኑ ተና እንታይ ኣለዎ? ማኔጋ፣ ሴም ካርድ እቲኻ ተና ንሱ ትቐብራ ኣለካ። ዋይፋኻ፣ ኢንተርኔትካ ናይ ክንደይ ትብላ፣ ንዓይ ሰዓት ትብላ። ንሳ ትሰቕሎ። ኦኬ። ምስ ሰቐልካ ኢኻ እዋ። እዚኣ ቀደም ተዛሪብና ኣለና ምስ ማኔግስ፣ ያው። ግን ያው ማኔጋ ዓርከ ያው። ኣክሳይ ኸ ሽዑ ደዊሉ ነግረካ። እሞ ንሳ ደኣ፣ እሞ ንሳ እኮ እያ፣ ንሳ እኮ እያ። ደዊሉ ነግረካ እንታይ ኣሎ ብላዕሊ። ወላ ገለ ሒዝካ ክትመጽእ ተደሊኻ፣ ገለ ሒዝካ ትኣቱ። ኦኬ፣ እሞ ግን ያው ኣነ ከመይተ ኣብ ጁባይ ሞባይል ግበረለይ። ኣንቲ ብምንታይ ጅባ ንሱ ኸኣ ጽቡቕ። ምሻለክ ግን ከምኡ ምሻለክ ፈቲኖም ናይ ኣሜሪካ ፈቲኖም እዮም። ከምዚ ናይ ፈቲኖም እዮም፣ ናይ ኣሜሪካ ፈቲኖም እዮም። ግን መግሮፎን ገርካ ምዝራብ ጥራይ ዘሎ። ሕጂ ኣብታ ዝመትክላ መቃብር ኬድካ መግሮፎን ሒዝካ ተልና እንታይ ደኣ ትገብር ኣለኹ ገለ ገለ ኢልካ መግሮፎን ገርካ ክትዛረባ ትኽእል ኣለኻ። ከምዚ ትረኻኸብ ማለት እዩ። ከምዚ ናይ ትንፋስ ካብኡ ተሪፉ ገለ ዝበሃል ብትግርኛ እንታይ ይበሃል? መግሮፎን ኣሎ ከምዚ ጢ፣ ኣሃ፣ ጢ፣ ጢ፣ እቲ ኣካል ካብኡ ይተርፍ፣ መንፈስካ ሓፍ ኢሉ ይኸይድ። ያ፣ እቲ ኣካልካ ሕጂ ኣካልካ እውን ተረፈ ግን ትዛረብ ኢኻ። ወደይ። ናዚኦም ክልተ ርእሲ ግን ካበይ እዩ ተፈጢሩ? I don't know፣ ክርደእካ ይኽእል እዩ። ጭራሽ ስልኪ ሒዝካ ናብ ሰማይ እዮም ዝብሉ ኣለዉ። ንቐጽል ፋሚሊ። ሰብስክራይብ እና ላይክ እናገበርኩም ግን እዚ ቻናል እዚ ናብ ኩሉ ክባጻሕ ግበርዎ ኢኹም ቤተሰብ። ንቐጽል። እዚ ሕልምታትና ኣይውዳእን እዩ። እዋ። ደቂ ሰባት ብዙሕ ግን ኢና ንሓልም። ሓንቲ ነገር ብፍሉይ፣ ብፍሉይ፣ ብፍሉይ ኣብዛ ሰዓት እዚኣ ክትጭብጣ ሃረር ትብላ። ኣነ ደኣ ክጭብጣ ዝደሊ ደኣ ምዉቕ ሓዳር እየ ዝደሊ። ኣሰይ! እ? ካብቶም ብዙሕ ድሌታት ናይ ወዲ ሰብሲ ምጭውቲ ጽብቕቲ ሓዳር ኬፍ ዘለዋ። እንታይ እስከ ተጸቢካ ጸኒሕካ ከምዚ ኣብ ሞያኻ ጥራሕ ኣተኲርካስ ከምዚ ክኸውን ምደለኹ፣ ከምዚ ክጭብጥ ምደለኹ ክትብለኒ ተጸቢካ? መጽእ እንድዩ ምስ ግዜኡ። ሰዓቱን ግዜኡን ሓልዩ። ኤክሰለንት። ናይ ብሓቂ ጽብቕቲ መልሲ። Thank you። ክሳብ ሕጂ ሓዳር ኣይገበርካን ኣለኻ ጆን፣ እንታይ እቲ ምኽንያት? እዋ፣ ሓዳር ደኣ እሞ ከቢድ እዩ። ሓዳር፣ ኣነ ከም ፈቲነዮ ማለት ኣይኮንኩን ከቢድ እዩ ዝብለኪ ዘለኹ፣ ግን ሓዳር ክትገብር እንድሕር ኮንካ ርእሰ ምድላው ድበሃል። ገንዘበ ምድላው ዘይኮነስ ርእሰ ምድላው። ብሓቂ። ዝሓዝካ ሒዝካ ዋላ ብዕድመኻ ኣነ ኣይርድኣንን እዩ። ዕድመ ዋላ ዝኾነ ዕድመ ብጻሕ ሓዳር ከቢድ እዩ። ሓዳር ምኽንያቱ ንሪኦም ብዙሕ ነገር ስለ ዘሎ፣ ኔጌቲቭ ማይንድ ይኾንኩም ጥምቶ ኣለኹም። ፖዚቲቭ ማይንድ ግን እንታይ እዩ እቲ፣ ተዳሊኻ እንድሕር ኣቲኻዮ ኣይትፋታሕን ኢኻ። ተረዳዲእካ እንድሕር ኣቲኻዮ ጸገም ኣይምጻልካን እዩ። ተረዲእክኒ ኣለኺ? ኣብ ዝኾነ ኸኣ ኣይትወድቕን ኢኻ። ተሰማሚዕካ ኢኻ ክትከይድ ንዘለኣለም ማለት እዩ። ስለዚ ኣነ ርእስኻ እዩ ክዳሎ ዘለዎ እምበር፣ ወዲ 30 ኮንካ፣ ወዲ 35 ኮንካ፣ ወዲ 22 ኢኻ ክትምርዖ ዝግባኣካ እዩ ገለ ዝበሃል ኣይርድኣንን ንዓይ። ኣይተመርዓኹን፣ ኣይወለድኩን። ከመይ ዓይነት ጓል ኢኻ ክትፈቱ እስከ? እምባ፣ ከምዛ ከማኺ። ብእውነት? እዋ። እታ ኣምላኽ ዝበላ ንዓይ ክትመጽእ እያ። ኖ፣ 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 እስኻ ሕጂ ከም ሰብ፣ ከም ወዲ፣ ኩልናስ ነናህና ክራይቴርያ ኣለና። ኣነ ዝደልዮ ዓይነት፣ ከመይ ዓይነት ወዲ እየ ዝደሊ ነብሰይ ይፈልጣ እየ። እስኻ ኸ ከመይ ዓይነት ጓል? ኣንታ እስኻ ትደልያ፣ ምዉቕ ሓዳር ክትገብረልካ ትደልያ ጓል ኣንስተይትስ ከመይ ዝበለት ክትከውን እያ ትደልያ? ኣነ እንታይ እየ ድደሊ? ከምዚ፣ ከምቲ ንሰን ብዙሕ ካባና ድጽበያ፣ ንሕና ካበን ብዙሕ ስለ ንጽበ፣ ሰልፍ ኮንፊደንስ እንድሕር ኣሎ፣ ኣነ ልዕሊ እዚኣ ዋላ ሓንቲ ነገር ኣይደልን እየ ጓል። ዋው። ርእሰ ተኣማንነት ዘለዋ ጓል ደስ ትብለኒ ማለት እዩ። ዋው። እዚ ፍሉጣት ሰባት ዶ፣ ጸለውቲ ዝኾኑ ሰባት ዶ፣ እንታይ ኮይኖም እዮም ጸለውቲ ክኾኑ ክኢሎም? እንታይ ኮይኖም እዮም ፍሉጣት ኮይኖም? ኣብ ኪሮስ ኣስፍሃ ንፈልጦም እኮ። ኣብ ትግራይ እኮ ኣለዉ። እዚ ገና ሰብ ናብ ኣሜሪካ፣ ናብ ኤውሮጳ፣ ናብ ካናዳ ክመጽእ ከሎ፣ ኣነ ካብዚኣ ንዓደይ ክምለስ ኣለኒ ዝብሉ ዝነበሩ እዮም። ሓደ ኦነስት ክነግረኩም፣ ማእለያ ዘይብሉ ዝኾነ ሰብ ጉድለት ክህልዎ ይኽእል እዩ። ወዲ ሰብ ንስምዒቱ ክቃሲ ከም በዓል ወዲ ባሻይ ካብ እስራኤል ብዕላማ ክቃለሱ ዝኸዱ ኣይኮነን ኪሮስ። ካብ ሃገሩ ክንደይ ግዜ ተኣሲሩ ኣብ ኤርትራ። ምስ ወጸ ኸ ካብዚኣ እያ ክምለስ። እስከ ሓይላይ ተቓላሳይ ወይ ዓው ኢሉ ዝተዛረበ ኣምፅኡለይ። ኣይነበሩን ኢኹም ዝዛረቡ ዘለኹም። ካብ እስራኤል ዝወረዱ ነይሮም፣ ካብ ኤውሮጳ እውን ከምኡ ካብ ኣሜሪካ። ባህሊ ኣለና፣ ሪስፔክት ኣለና። እስከ ሓቂ ንዛረብ። ከምዛ ኪሮስ ኣስፍሃ ካብ ኤርትራ ምስ ወፀ ብስምዒት ንዕንቱ ዘይፀረር እንዳበለ ዝተዛረቦ ዘረባ ንስማዕ እዩ። እንታይ መልእኽቲ እዩ ነይሩ? ኣነ ንኤውሮጳ ክወፅእ ኣይኮንኩን መፂአ። ካብዚኣ ኣሕዋተይ ሒዘ ዓደይ ክኸይድ እየ። ሰሚዕኩም ኣለኹም። ስምዕዎ ኢኹም። ወዲ ሰብ ዓይናይ ሓቀኛ ተቓላሳይ ዓይናይ ኢኸ ክትፈልጦ ባህርያቱ ዘፀግመካ ንፈልጦ ኢና። ብመልሓስ ኣይኮናን ሰባት ንዕቅብ። ጌጋ ኣለዎ ድዩ እንድሕር ኢልና፣ ወዲ ሰብ እዩ። ናይ ግድን ክህልዎ እዩ። ክንህልዎ ኢና። ካልእ ክረም እንተኢሉ እውን ሽዓ ነረኻኽብሉ ማለት እዩ። ሓቃሲ ግን ስምዒት ንደቂ ሰባት ኣይንጉዳእ። ጠፊእዎ እቲ ንዓዲ ዓዲ እንዳኸደ ገንዘብ ምእካብ ደርፍታት እዩ። ድማ ንበረኻ ይፍለጥ። ሕጂ ቀንዲ ስምዒታውያን ናይ ሰባት ኣይንተንክፍ። ክቃለስ እየ ክገብር እየ ንዝበለ ሰብ፣ በጃ ክኸውን እየ ዓቕሚ ክገብር ንዝበለ ሰብ ኣይንዓንቅፍ። ንመሪሕነት ንድቃል ኣይኮናን ንመፅእ ዘለና። ግን እቲ ናይ ሓቂ ስምዒቱ ወንን ናይ ቃልሲ ዘለዎ ሰብ ኣነ ክመርሓኒ፣ ምክንያቱ እምነት ዘለዎ ጸላኢ ክመርሕ ተኸሲቱ ዘሎ ካብ ዕለት 6 ነሓሰ ኣትሒዛ ብሪጣንያ ነዞም ብባሕሪ ዝመፁ ዘለዉ ብመትረብ እንግሊዝ ገይሮም ካብ ፈረንሳ ዝመፁ ዘለዉ ሰባት ክትኣስሮም ጀሚራ ኣላ። ክእሰሩ ጀሚሮም ኣለዉ። ተኣሲሮም ኣብ መዳጎኒ ጸንሑ፣ ብድሕሪኡ ናብ ፈረንሳ ምለሱ። ሕጂ እታ ኣውፂኦማ ዘለዉ ውጥን ከምዚ ትስዕብ እያ። ዝሓለፈ ወርሒ ፕሬዚደንት ኢማኑኤል ማክሮን ናይ ፈረንሳ ማለት እዩ ናብ ብሪጣንያ መፂኡ ነይሩ ምስ ቀዳማይ ሚኒስተር ኪር ስታርመር ሓደ ሓድሽ ውዕል ኣትዮም ኣለዉ። ዋን ኢን ዋን ኣውት ዝብል። እዚ ዋን ኢን ዋን ኣውት እንታይ እዩ? ብሪጣንያ ሓደ ሰብ ንበል ብመትረብ እንግሊዝ ገይሩ ናብዛ ዓዲ መፂኡ ኣሎ ንበሎ። ሕጂ ተኣስሮ፣ ኣሲራ ናብ ፈረንሳ ትመልሶ። ሕጂ ነቲ ብዘይ ሕጋዊ ኣገባብ ዝመፀ ናብ ፈረንሳ ዝመለሰቶ፣ ፈረንሳ ከዓ ሓደ ኣብ ፈረንሳ ኮይኑ ንበሎ ናብ ብሪጣንያ ክሰግር ዝፅበ ዘሎ ግን ኣብዚ ስድርኡ ዘለዎ ሓብቱ ድዩ ሓዉ ድዩ ወይ በዓልቲ ቤቱ ድዩ ወይ በዓል ቤታ ድዩ ስድርኡ እዩ ዝብል። ስድርኡ ኣዝማዱ ገለ እዩ ዝብል። ኣየኖት ምዃኖም ኣይጠቅስን እዩ። ዝኾነ ምስ ብሪጣንያ ርክብ ዘለዎ ሰብ ከዓ ብሕጋዊ ኣገባብ ከዓ ፈረንሳ ናብዛ ዓዲ ትሰዶ ማለት እዩ። ስለዚ ሓደ ወፅእ ሓደ ኣቱ። እዚኣ እንታይ እዮም ኢሎም ዘለዉ? ክሳዕ ሰነ 2026 ተፈራሪሞም ማለት እዩ። እዛ ውጥን እዚኣ ክትከይድ ማለት እዩ። በዚ መሰረት እዚ በዚ ጀሚሮሞ ዘለዉ ብሪጣንያ ንሰሙን 50 ሰባት ከምኡ ገይራ ናብ ፈረንሳ ክትመልስ፣ ፈረንሳ ከዓ ናብ ብሪጣንያ ክሰድድ ማለት እዩ። ስለዚ ኣብዛ ዓዲ ብዘይ ሕጋዊ ኣገባብ ዝኣተወ ሰብ ክኣስርዎ ጀሚሮም ኣለዉ። ካብ ዕለት 6 ነሓሰ 2025 ጀሚሮም ማለት እዩ፣ ቅድሚ ኣርባዕተ መዓልቲ። በዚኣ ከዓ ከምኣ ኢላ ክትቅፅል እያ ማለት እዩ። ከምኣ ጀሚሮም ኣለዉ። እዚኣ እያ እታ ሓበሬታ ነይራ ማለት እዩ። ሕጂ ኣነ እዚኣ ሓበሬታ ኢለ ሕሊፈያ፣ ሕጂ ገሌኻትኩም ክትሓርቁ ስለ ትኽእሉ ኢለ ስለ ዝሓሰብኩ ዘየፅቅጥ ከኢለ ማለት እዩ። እዞም ኣሕዋትና ስለ ዝሓተቱኒ ንክብሪ እዞም ኣሕዋትና ግን እዛ ቪድዮ እዚኣ ሰርሓ ኣለኹ ማለት እዩ። ከምዚኣ ጀሚሮም ኣለዉ። ቤተሰብ ያው ከምቲ ዝፍለጥ ኣብ ሶሻል ሚድያ ለ ያው ኣብ ለንደን ሰላማዊ ሰልፊ ምናምን ብበዝሒ እናተገበረ እዩ ዝርከብ። ምክንያቱም እዞም ደቂ ዓዲ ዝኾኑ ያው ስደተኛ ይውፃእ ብልብል ማለት እዩ። ኤኒዌይስ፣ እዚ ሓበሬታ እዚ ይመስል። ናብ ዝቕፅል ቪድዮና ነፅእ። ክወፅእ ዶ? ኣቅዶ። ኣብ ቅድማ 2025 ኮይኑ ኣሎ። ዋላ ሓንቲ ነገር ኣይቀየርኒ። ህይወት እዩ። ከምዚ እዩ፣ ከምዚ፣ ከምዚ እዩ። ኖ፣ ካብ ቀደመይ ኢኹም። ካብ ቀደመይ፣ ካብ ፋኪንግ ካብ ቀደመይ። ካብ ኣደ ውላደይ ካብ ዝፍለ ስቃየ ከምዚ እዩ። ካብ ኣደ ውላደይ እታ ዒሕ ፍንጭሕ ኢላ ዘውፀትኒ ካብኣ ካብ ዝፍለ በቃ። ከምኡ እዩ ህይወተይ። Fucking stupid, man. እወ ቤተሰብ፣ ያው ሉሊ ያው እዚ ሕዚ ሰዓት ያው ኣብ ሕማቕ ቦታ እያ ለላ፣ ኣብ ፅቡቅ ኩነታት ይኮነት ትርከብ። ኣጆኺ ሊሊ እናበልኩም ድማ ኣብ ኮሜንት ፀሓፉላ ኢኹም። ንቐፅል። 10 20 ዓመት ዝተፈላለኽዎም ኣብዚ ረኺበዮም። ካብ ሽግርን ካብ ኩናትን ወፂኦም ኣብዚ ረኺበዮም። ናብቲ ናትና ስትራተጂ ከዓ ነእትዎም ኣለና። ዓድኻ እዩ ዓድኻ። ስደት የብቅዕ፣ ይኣኽሎ። ካብዚ ንኤውሮፓ ኣይትሕሰቡ፣ ካብዚ ንካናዳ ንኣሜሪካን ኣይትሕሰቡ። ተተሓሒዝና ዓድና ንኺድ ኢልና ከዓ ንጉስጉስ ኣለና። ሓሳብና ንህብ ኣለና፣ ነካፍል ኣለና፣ ንበዝሕ ኣለና። ካብ ኢትዮጵያ 5,000 መንእሰይ ክትእክብ ቀሊል ኣይኮነን። ስለ ዝበዛሕና፣ ስለ ዝተሳተፍና፣ ኢትዮጵያ ስለ ዝኾነ ኢና ተኣኪብና። ስለዚ ሰለስተ ነገር ጌርና ኢና ኣብዚ ቤት ጽሕፈት ካብ ንኸፍት፣ ሰሚናር ካብ ንገብር፣ ሓደ ፍርሒ ሰይርና ማለት። ናይ ስለያ ናይ ሻዕብያ ኣለዉ፣ ኣብኡ እኮ እዮም ዘለዉ፣ ዓሚ እኮ እዮም ኣብኡ ነይሮም፣ ሓዙኹም፣ ቀተሉኹም፣ ወረሩኹም ዝነበረ ሰይርናዮ። ሸናዕ ንብል ኣብዚ ስራሕና ንገብር፣ በጺሕና ንምለስ፣ ኣብ ድላይና ንኣቱ ንወጽእ። ዲስኮኔክት ኮይኖም ስለ ዝኾኑ። ኣብ ኣዲስ ኣበባ ዝተሰዓረ ስለያ ሻዕብያ ኣብ ኣስመራ ዘይሰዓረሉ ምኽንያት የለን። ውዱእ ነገር እዩ እዚ። ስለዚ ኦኬ ፋሚሊ፣ ውፉይ ሃምዚ ብማል መብርሂ ሂቡ ኣሎ። ሎማዓንቲ ልሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙና ትኩሳት ሓደሽቲ ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዑ ግን ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ኣባል ምዃን ከይትርስዑ ኢኹም። Peace out.